سلام كميسان حكم كبرات تخاتل تي جي استديو نحجون زتفلاليو حدشت معبالتات حزلكم تملي سلقو سناي مكتتال ابز اوان اب مونغو ህወሓትን غزا سلفي بلصغنان صعوق ذرباتي غبر كم زلو زفلات كوينم تزت اب تگبارو وعل بريتوريا مركوس زغبر زربن بر كمتي بز تفلالي وگنات زبحال زلو ህወሓት اب سلفي بلصغنا بزعبا مصمبارو كم زي كونن تود بمنگد وگعو فيسبوك غصو اب زهاب وحاصر حبريتا گليصم أبزك النيات زت فلالي محابرة ومرخابيتاتن بولوتيكا ونطفتن تزق برزولة زت ህወሓትና نابي بلسقنا كتسن بركم زت سمامعا انتوخونا زت وسنة كدما كنت كم زقمتن تزت دما نتفلليات نمسباب مخانون كغلسو يسمع اللوم ህወሓትን እቲ ቀዳማይ ሚኒስትር ኣብይ ኣሕመድ ዝመርሖ ሰልፊ ብልጽግናን ሙሉእ ብሙሉእ ተባዕትኾም ክሳብ ናብ ኩና ዝኣተዎ ኣብይ ኣብ ስልጣን ድሕሪ ምምፅኡ ነቲ ብህወሓት ዝምራሕ ኣብ ኢትዮጵያ ን27 ዓመታት ዓብላሊ ሰልፊ ዝነበረ ውድብ ኢህወ ደጋ ፍሪሶም ነተን ዝነበራ መሻርክቲ ውድባት ኣብ ሓደ ድሕሪ ምጥርናፉን ህወሓት ኣብኡ ክሰምር ፍቓደኛ ብዘይምዃኑን እዩ ነይሩ ይህወደግ በርባዓተ ዓበይቲ ውድባትን ዳሓር በብእዋን ዝተፀንበራ ኣጋር ውድባትን ኣብ ትሕቲ ጽላሉ ጠርኒፉ ዝነበረ ኮይኖም ብልጽግና ግና ንኩሉ ኣብ ሓደ ዝፀንበረ ሰልፊ ምዃኑ ዝፍለጥ እዩ ከምቲ ብዝተፈላለየ መንገድታት ዝስማዕ ዘሎ ድማ እቲ ቀንዲ ዘዘራርብ ዘሎ ሕቶታት ህወሓት ብከምቲ ኣብ እዋን ይህወደግ ዝነበረ ውክልና ኣብ ፈጻሚ ኣካል ክህልዎ ዝጠልብ ኮይኖም ብልጽግና ግን ብመሰረት ምዕሪት ናይቲ ዝውክሎ ህዝቢ ክኸውን ከም ዝደሊኡ ዝንገር ምስኡ ተኣሳሲሩ ዝለዓሉ ፖለቲካዊ ሕቶታት ከም ዘለዉ እውን ይግለጽ ነዚ ምርኩስ ገይሩ ምላሽ ዝሃበ መግለጺ ህወሓት ድማ ውድብናን ውድብ ብልጽግናን ዘካይድዎ ዘለዉ ዝርርብ ነቲ ድሕሪ ስምምዕ ፕሪቶርያ ዝተፈጥረ ኣንጻራዊ ሰላም ንምስፋሕን ንምዕማቑን እዩ ድሕሪ ምባል ህወሓትን ብልጽግናን መሰረታዊ ፍልሊ ዕላማን ስነ ሓሳብን ዘለዎም ውድባት እዮም ብምባል ክተሓናፈፁ ከም ዘይክእሉ ኣመልኪቶም እቲ መግለጺ ወሲኹ ክልቲኦም ውድባት ፍልሊ ይሃልዎም ግን ክዘራረብሎም ዝግባ ኣጀንዳታት ስለ ዘለውዎም ነቲ ክልታዊ ዝርርብ ከም ዝጀመርዎ ኣስፊሩ ካብዚ ሓሊፉ ህወሓት ናብ ብልጽግና ንምጽምባር ዝርርብ ተጀሚሩ ዝብል ፍጹም ካብ ሓቂ ዝረሓቐ ምዃኑ ንገልጽ ድማ ኢሉ ኣባል ፈጻሚ ስራሕን ሓላፊት ቤት ጽሕፈትን ህወሓት ወይዘሮ ፈትለወርቅ ገብረ እግዚኣብሔር ኣብዚ ሓለፈ ሰሙን ኣብ ጉዳይ ዝርርብ ህወሓትን ብልጽግናን ኣመልኪታ ኣብ ዝሃበቶ መግለጺ እውን እቲ ዘተ ክልቲኦም ወገናት ፖለቲካዊ ምይይጥ ንምክያድ ዝኽእል ቅድመ ዝርርብ ምዃኑ እያ ኣመልኪታ ህወሓትን ብልጽግና ዝመስረቶ መንግስቲ ፌደራልን ውዕል ፕሪቶርያ ዝፈረሙ ኣካላት ከም ምዃኖም መጠን ዝዘራረብሎም ብዙሓት ጉዳያት ከም ዘለዉ እውን ዘቐመጠት ወይዘሮ ፈትለወርቅ እተን ኣብ ይህወደግ ዝነበራ ሰለስተ ውድባት ብልጽግና ንምምስራት ክሰማምዓን ከለዋ ህወሓት ነቲ ምስረታ ዘይተቐበለሉ ምኽንያት ብቐንዶ ናይ ዕላማን ናይ መስመርን ፍልሊ ስለ ዘለና እዩ ኢላ እቲ ሕጂ ኣብ መንጎ ክልቲኦም ሰልፍታት ዝካየድ ዘሎ ዘተ ግን መትከላት ንምቕማጥን ንዘራረበሎም ኣጀንዳ ንምንጻርን እዩ ብምባል ኣብ ዝበዝሕ ከም ዝተሰማምዑ ገሊጻ ወይዘሮ ፈትለወርቅ እቲ ኣጀንዳታት እንታይ ምዃኑ እኳ እንተዘይገለጸት ነቲ ኣጀንዳ መሰረት ገይሩ ዝካየድ ዝርዝር ናይቲ ዝርርብ ግን ምስተጀመረ ዝተሰማምዑሉን ዘይተሰማምዑሉን ንኣባላትና ይኹን ንህዝቢ ብግልጺ ክንሕብርና ክትብል ገሊጻ ብኻልእ ወገን ነቲ ኣብ መንጎ ህወሓትን ብልጽግናን ዝካየድ ዘሎ ዝርርብ ኣመልኪቱ ኣብ ዝሓለፈ ሰሙን ካብ ቢቢሲ ንዝቐረበሉ ሕቶታት ምላሽ ዝሃበ ኣባል ፈጻሚ ቤት ጽሕፈት ህወሓትን ሓደ ካብ ተዛተይትን ዶክተር ኣዲስ ኣለም ባሌማ እዚ ሕቶ ምጽምባር ቀሪቡሉ ምንባሮ ይዝከር ንሱ ህወሓት ምስ ብልጽግና ናይ ምጽምባር ኩነታት ክህሉ ይኽእል ዶ ንዝብል ሕቶ ክምልስ እንከሎ ዶክተር ኣዲስ ኣለም ካብ ቀደሙስ ምስ ብልጽግና ምጽምባር እንተዝህሉ ድኣ እዚ ኩሉ ኣይምኾነን ብምባል እቶም ውድባት ዝኽተልዎ ስነ ሓሳብ ወይ ከዓ ርእየተ ዓለም ዝተፈላለየ ከም ዝኾነ ኣረዲኡ ነይሩ ኣተሓሒዙ ዶክተር ኣዲስ ኣለም ብዛዕባ እዚ ጉዳይ ንሱ ክግምቶ ከም ዘይክእል ዝተዛረበ ኮይኖም እንተኾነ ኣብ ሓደ ሃገር ከም ዝሰርሑ ውድባት እቲ ተራእዩ ዘሎ ሃዋህው ሰላም ክዓምቑን ካልኦት ኣዘራረብቲ ጉዳያት ብዝምልከትን ብሰላማዊ መድረኽ ዝፍትሕሉ ኩነታት ንምፍጣር ዝርርብ ኣድላይ ምዃኑ ከም ዝተኣመነሉ እዩ ዝገልጽ
እዚ ኣብ መንጎ ህወሓትን ብልጽግናን ዝከር ዘሎ ዘተ ዝምልከት ካብ ብልጽግና ዝተሰምዐ ወግዓዊ ሓበሬታ ዛጊት የለን። አብ ከባቢታት ዞባ ደቡብ ትግራይ ራያ ኣላማጣ ብዘጋጠመ ግጭት ናይ ዝተመዛበሉ ሰባት ቁፅሪ 50 ሽሕ ከም ዝበፅሐ ቤት ፅሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ኣፍሊጡም። ብመሰረት እቲ ትማል ሰኑይ ዝወፅእ መግለፂ እቶም ሰባት ካብ ከተማ ኣላማጣ ዛታን ራያን እዮም ተመዛቢሎም። እቲ ቤት ፅሕፈት ካብ ሰብ መዚ እቶም ተመዛበልቲ ዝተዓቕብሎም ከባቢታት ዝረኸቡ ሓበሬታ ከም ዘመልክቶም 42,000 ኣብ ሰሜን ወሎ ከተማ ቆቦ፣ 8,300 ድማ ኣብ ዞባታ ሰቆጣን ዋግ ኽምራን ይርከቡ ይብል። ብዙሓት ደቂ ኣንስትዮ ህፃናት መንእስያትን ኣረጋውያንን ዝርከብዎም ተመዛበልቲ ኣብ ኣባይቲ ማሕበረሰባት ክዕቀቡ ይፅዕሩ ከም ዘለውን ካልኦት ድማ ካብ ቆቦ 3 ኪሎ ሜትር ርሕቓ ኣብ ትርከብ ኢንዳስትርያዊት ቁሸት ጋራ ልንጫ ኣብ መፅለሊ ዘይብሉ ቦታ ከም ዝርከብ እዩ ዝግለፅ ዘሎም። ብሰንኪ እዚ ድማ ንዝናብ ተቓሊዖም ኣብ ኣፀጋሚ ኩነታት ከም ዝርከቡ እቲ መግለፂ ኣመልኪቶም። ድሕሪ ምትእትታው ሓይልታት ፌደራል ኩነታት ፀጥታ ከተማታት ኣላማጣ ወልድያን ቆቦን ካብ ትማሊ ጀሚሩ ሃዲኡ ከም ዘሎ ዝገለፀ እቲ ሓበሬታ ካብ ኣላማጣ ናብ ቆቦን ማጨውን ዝወስዱ መንገድታት ንመጓዓዝያ ከም ዝተኸፈቱን ከም ባንክታት ዝኣመሰሉ ህዝባዊ ኣገልግሎታት እውን ስርሖም ከም ዝጀመሩን ገሊፆም። ኣብ ቀረባ እዋናት ዘጋጠመ ግጭት ስዒቡ ኣሜሪካን ዓባይ ብሪጣንያን ዝርከብዎም ኤምባሲታት 7 ምዕረባውያን ሃገራት በቲ ዝተገልፀ ግጭት ስክፍቶም ዝገልፅ ሓበራዊ መግለፂ ምውፅኦም ዝዝከር ኮይኖም እቲ ግጭት ክቋረፅ ምፅውዖም እውን ዝፍለጥ እዮም። ማእከላይ መንግስቲ ምስ ሓይልታት ትግራይ ስምምዕ ሰላም ድሕሪ ምፍራሞ ኣብ መወዳእታ 2022 ኣብ ኢትዮጵያ ንክልተ ዓመታት ዝፀንሐ ኩናት ሓድሕድ ተዛዚሙ እዮም። ይኹን እምበር ጉዳይ ከባቢታት ደቡብን ምዕራብን ትግራይ ከምኡውን ዕጫናይቶም ኣብ እዋን ኩናት ክመዛበሉ ዝተገደዱ ኣማይታ ሸሓት ተጋሮ ክሳብ ሕጂ መፍትሒ ኣይረኸበን። ወረዳ ራያ ኣላማጣ ኣብ 220 ኩናት ክሳብ ዝውላዕ ኣብ ትሕቲ ትግራይ ዝፀንሐ ኮይኖም ካብኡን ድሓር ግን ብዕጡቋት ኣምሓራ ተጎቢጡ ከም ዝፀንሐ ዝፍለጥ እዮም። ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ግን ኣብተን ከባቢታት ዘለዎ ምምሕዳራት ክልል ኣምሓራ ንምፍራስ ኣብ መንጎ ፌደራል መንግስትን ግዜያዊ ምምሕዳር ትክልልን ኣብ ስምምዕ ከም ዝተበፅሐ እዩ ኣብዚ ቀረባ እዋን ገሊፁ ነይሩ። ኣብቲ ንክልተ ዓመት ዝቐፀለ ኩናት ትግራይ ስዒቡ ዕጡቋት ሓይልታት ኣምሓራ ንሰፋሕቲ ዞባታት ምዕራብ ትግራይ ወረዳ ፀለምትን ከባቢታት ራያ ኣላማጣን ተቋፃፂሮም ምፅንሖም ይፍለጥ። ሚኒስትሪ ጉዳያት ወፃኢ ኣሜሪካ ትማል ሶኒ ንዓመታዊ ግምጋም ሰብኣዊ መሰላት ሃገራት ኣመልኪቱ ኣብ ዘውፅኦ ፀብጻብ ኣብ ብዙሓት ሃገራት ከበቲ ጥሕሰት ሰብኣዊ መሰላት ከም ዝተረኣየ ከመልክት እንከሎም ካብ መንጎቲ ናይ ዝሓለፈ ዓመተ 2023 ሰፋሕቲ ትርኤታት ድማ ኣብ ሩስያ ማእከላይ ምብራቅን ሱዳንን ምንባሩ ኣመልኪቶም። እዚ ካብ 1974 ኣትሒዙ ዓመታዊ ዝወፅእ ፀብጻብ ሃገራት በቲ ኣህግራዊ መለክዒታት ከም ኣዋጅ ኣድማሳዊ ሰብኣዊ መሰላት ዘዕቀን ኮይኖም ሚኒስትሪ ጉዳያት ወፃኢ ኣሜሪካ ብመንገዲ መሻርክቱ ኣካላትን ልኡኻቱ ኤምባሲታት ሃገራትን ኣቢሉ ዝእክቦ እዮም። እዚ ዓመታዊ ፀብጻብ ሰብኣዊ መሰላት ሃገራት ንኣስታት 200 ዝበፅሓ ሃገራትን ከምኡውን ርእሰ ምምሕዳራትን ዝሓቁፍ እዮም። ኣብቲ ንኢትዮጵያ ኣመልኪቱ ዝተዘርግሐ ፀብጻብ ዓመተ 2023 ኣብ ሰሜን ኢትዮጵያ ብቐንዲ ከዓ ክልል ትግራይ ዝነበረን ሰፋሕቲ ሰብኣዊ ጥሕሰታት ዝተፈፀመሉ ኩናትን ብሰላም እኳ እንተዓረፈ እቲ ግጭት ናብ ክልል ኣምሓራ ብምልሓሙን ኣብ ክልል ኦሮምያ እውን ተደጋጋሚ ጎንፅታት ብምቕፃሉን ኣብታ ሃገር ኣዝዩ ኣሰካፊ ዝበሃል ትርኤታ ጥሕሰት ሰብኣዊ መሰል ምንባሮ ገምጊሞም። ፀብጻብ ሚኒስትሪ ጉዳያት ወፃኢ ኣሜሪካ ከም ዝሕብሮ ብሕልፊ መንግስቲ ንምልሻ ፋኖ ብረቶም ንምፍታሕ ብዝወሰዶ ተበግሶም ካብ ወርሒ ነሓሰ ናይ ዝሓለፈ ዓመት ጀሚሮ እቲ ጎንፅን ተሓታትነት ዘይብሉ ቅትለ ሲቪላውያን ዜጋታትን ብሰፊሑ ምርኣዮ ጠቒሱም። ኣብቲ ዝርአ ዓበይቲ ገበናት መንግስቲ ኣብ ገሊኡ ተሳታፊ ኣብ ገሊኡ ድማ ንምዕራፉ ዝኾነ ስጉምቲ ስለ ዘይወሰደ ድማ እቲ ጥሕሰት ከም ዝዓበየ እቲ ፀብጻብ ይሕብር።
كم حابريتا منيستر قدات وصائي أمريكا منغستي أب تحت ويصفحن زلو فسمت بدل زغط سعوكوان تخنن اتم أب زل على مسال السلطان زركو بغن نمئرام زغوبر سقومتي كم زيالة كسيسون بزي كازي عطوغات قجلتات كم سراوت ناسنت أورومان مليشا فاننون أب العلي سيفلا وانزيغاتات تحتات نزيبلو قتلت كم زفوت سمو حابيرم منيستر قدات وصائي أمريكا نسبو مسلات إيرترا عمل كيتو أبزو صعامتا وصابصابون كنتات سبو مسلات إيرترا كابت زنوبروك قد دنبر زخونا ممحياش كمزي ترأيو غاليسون كابتوم كند زتقو سمتحستات سبو مسلات دما ما سرت بزي فردي عفنا برسن مسرتا وصابو مسلن تحسات مسل امنات مدرات مسل منكسقاس جاملاو ما سرتن وزتن مخانوم تزوز مغلسي أردئون.